እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ትከታተሉ ሰማዕትና፣ ከመይ ትቕንዩ? ንሎሚ ቀዳም 9 ሕዳር 2019 ዘዳለናዮ መደባትና ጀሚርና ክሳብ ንዛዝም ምሳና ክትጸንሑ ብኽብሪ ንዕድም። ብቐዳምነት ዘለና ትሕዝቶ ከላልየኩም። ተራ ማሕበራዊ ሜድያ ምዕቃብ ሓድነት ደንበ ፍትሒ ዝብል ሓተታ፣ ቀጺሉ እውን ብኣለና ማልቲሜድያ ዝተዳለወ ብኽቡር ሓው ገዲም ተጋዳላይ ነበር ረድእ መሓሪ ድንዕ እቲ ፍሹል ተመክሮ ኤርትራውያን ብዝብል ኣርእስቲ ጣዕመ ዜማ ኣካል መደባትና እዮም። በዚ ኣጋጣሚ እዚ ንኽቡር ሓው ገዲም ተጋዳላይ ረድእ መሓሪ፣ ኣዳላውን ኣቕራብን ኣለና ማልቲሜድያ፣ እዚ ኩሉ ትገብሮ ዘለኻ ቃልስን ተወፋይነትን ነመስግን። ከምኡ እውን መደባትካ ኣብ ሬድዮ ስኒት ከነቕርቦ ስለ ዝፈቐድካልና ብሽምናን ብሽም ኣመሓደርቲ ሬድዮ ስኒትን ምስጋናና ነቕርብ። ዝቕጽል መደብ ሓተታ እዩ። ሰናይ ምክትታል። ተራ ሜድያ ኣብ ምዕቃብ ሓድነት ደንበ ፍትሒ። ኣብዚ እዋናት እዚ ኩሎም ኤርትራውያን ብዘይካ ውሑዳት ብረብሓ፣ ብታሪኽ ወይ ብኻልእ ዘይተነጸረ ምኽንያት ምስዚ ንሃገርና ዓፊንዋ ዘሎ ምልካዊ ስርዓት ዝተኣሳሰሩ ኣብ ክቱር ፖለቲካዊ፣ ቁጠባዊ፣ ማሕበራውን ባህላውን ጭቆና ምህላዎም ብዙሕ ዘማትእ ኣይኮነን። ስለዚ መብዛሕትኡ ኣብ ውሽጥን ወጻእን ዘሎ ህዝብና በብዝጥዕሞ መንገድን ኣገባብን ኣንጻር ምልካዊ ስርዓት ኢሳያስ ይቃለስ ወይ እውን ብውሕዱ ንውድቀት እዚ ስርዓት ይምነን ይብህግን ከም ዘሎ ዘጠራጥር ኣይኮነን። ብፍላይ ከኣ እቶም ኣብ ወጻኢ ዘለና ደለይቲ ፍትሒ ናይ ፖለቲካዊ ባህልን ተመክሮን ዓቕምን ኣገባባትን ቃልስን ፍልልያትና ብዘየገድስ ኩልና ከም ግዳያት ምልኪ መጠን ንቃለስ ኣለና ወይ ናይ ምቅላስ ድሌትን ወንን ኣለና። ኣብ ቃልስና ድማ ሜድያ ብሓፈሻ፣ ማሕበራዊ ሜድያ ድማ ብፍላይ ኣብ ዕማማት ጎስጓሳትን ምንጥጣፋትን ኣገዳሲ ተራ ከም ዘለዎ ርዱእ እዩ። ብዛዕባ ኣገዳስነቱን ኣበርክትኡን ኣወንታዊ ኮነ ኣሉታዊ ጽልውኡ መብዛሕትኡ ሰብ ብኣካል ዝፈልጦን ዝተመኮረሉን ስለ ዝኾነ ኣብዚ ምዝርዛር ኣየድልን። እቲ ብዚ ኣተኪርና ክንዛረበሉ መሪጽና ዘለና ዛዕባ ብዛዕባ ማሕበራዊ ሜድያ ኣብ ቃልስና ብፍላይ ከኣ ኣብ ሓድነትና ዝህልዎ ተራ ንምርኣይን ንምድህሳስን እዩ። ፈለማ እተን ከም ትካላት ተወዲበን ብስሩዕ መደባት ዝፍንዋ ትካላት ሬድዮ፣ ቲቪ፣ ዌብሳይታት፣ ፓልቶክ ወዘተ ንፍትሓዊ ቃልስና ኣንጻር ምልኪ ንቕድሚት ኣብ ምስጓም ዘበርክትኦ ዘለዋ ኣዝዩ ዝነኣድ ስለ ዝኾነ ክምስገና ዝግበአን እዩ። ብተወሳኺ ምስ ምዕባለን ስሉጥነትን ተረካብነትን ወይ ኣክሰስ ከምኡውን ኣብኡ ዝግበር ወጻኢታት ብተዛማዲ ዝተሓተ ብምዃኑን ብዙሓት ብውልቅን ብጉጅለን ብቐጻሊ ብዚ ዓውዲ ዝነጥፉ ተቓለስቲ ኣለዉ። መብዛሕትኦም ኣወንታዊ ኣበርክቶ ኣለዎም። ንህዝብና ብፍላይ ድማ ነቲ ውሽጢ ሃገር ዘሎ ንርዱእ ምኽንያት ክዛረብን ክጽሕፍን ዘይክእል ህዝብና ነቶም ዕቡሳትን ህሱያትን ኣፍ ኮይኖሞም ብምህላዎም ክምስገኑ ይግባእ። ኣብ ግዳም ዘለዉ ኣካላት ደንበ ፍትሒ ብተዛማዲ ኣብ ዝሓሸ ኩነታት ብምህላዎም ኣብ ቃልሲ ዝለዓለ ኣበርክቶ ክገብሩ ሞራላዊ ሓላፍነት ኣለዎም። ዝገብርዎ ኣበርክቶ ብዘይካቲ ንዋታዊ፣ ፋይናንሳውን ካልእን ሓበሬታ ኣብ ምሃብን ተስፋ ምስናቕን እዩ። ኣብዚ ተራ ማሕበራዊ ሜድያ ብፍላይ ፌስቡክ፣ ዩትዩብ፣ ትዊተር ወዘተ ከመይ ክኸውን ይግባእ? ሓላፍነትናኸ ብግቡእ ንትግብሮ ዶ ኣለና? ቅድሚ እቲ ንተራ ማሕበራዊ ሜድያ ኣወንታውን ኣሉታውን ተራኡ ብድሆታቱን ኣብቲ ናይ ሎሚ ዛዕባና ዝኾነ ሓድነት ህዝብና ብፍላይ ከኣ ናይቲ ኣብ ወጻኢ ዝነጥፍ ዘሎ ደላይ ፍትሒ ክፋሉ ምርኣይና ሓድነት ህዝብን ተቓለስቱን እንታይ እዩ ብታሪኻውን ሞጎታውን መንገዲ ንምርኣይ ክንፍትን ኢና። ኣብ ዘመናዊ ታሪኽ ሃገርና ካብ 1890 ዓመተ ምህረት ሃገርና ኤርትራ ከም ኩለን መዛኑኣን ጎረባብታን ሃገራት ኣፍሪቃ ብመግዛእታዊ መስርሕ ሓሊፋ ከም ሃገር ቆይማ። ኣብቲ ቅድሚኡ ዝነበረ እዋናት ከም ኩሉ ከባቢታት ዓለም እንተላይ ኣብቲ ሎሚ ምዕቡል ዝበሃል ዘሎ ከባቢታት ከይተረፈ ብምኽንያት ሃይማኖት፣ ዓሌትን ካልእን ፍልልያትን ከምኡውን መሬት፣ ባሕርን ካልእ ጸጋታትን ናይ ሓድሕድ ንምዝማት ኣብ መንጎ ሃገራት ኮነ ኣብ ውሽጢ ሓንቲ ሃገር ኣብ ዝርከቡ ህዝብታት ብዙሕ ኲናት፣ ሓድሕድ ምውራርን ምቅትታልን ልሙድ ተርእዮታት ነይሩ። ኣብ ልዕሊ ህዝቢ ብፍላይ ኣብ ልዕሊ እቲ ተነቃፊ ዝኾነ ኣካሉ ከም ህጻናት፣ ሽማግለታትን ስንኩላትን ካልኦትን ዓበይቲ ጉድኣታትን ዕንወታትን ምውራዶም ዘይርሳዕን ዘሕዝንን ታሪኽ ዓለምና እዩ። ህዝቢ ኤርትራ እውን ከም ሰቡ ምስ ከባቢኡ ብናይ ኲናትን ወራርን መስርሕ ምሕላፉን ብዙሕ ማህሰይቲ ከም ዝወረዶን ይፍለጥ። ኣብ ውሽጣዊ ኩነታት እውን ይብዛሕ ይውሓድ ብውሽጣዊ ኮነ ግዳማዊ ጽልዋታት ተደፋፊኡ ኲናትን ወራራትን ይረኣዩ ምንባሮም ታሪኽ ይሕብረና። ኣብዚ ክርሳዕ ዘይብሉ ድማ ሓይልታት መግዛእትን ተሓባበርቶምን ንህዝቢ ኣዳኺምካ ናይ ምግዛእ መደቦም ንምዕዋትን ናይ ፈላሊኻ ግዛእ ሜላታት ብመንገዲ ናይ ሃይማኖትን ቀቢላን ካልእን ከም ዝተጠቕሙ እዩ። ኤርትራ ከም ዘመናዊት ሃገር ድሕሪ ምቋማ ኣብዚ ናይ ልዕሊ 100 ዓመት ታሪኻ ሓድነት ህዝባ ከመይ ነይሩን ኣሎን ዝያዳ ስለ ዘገድሰና ብዕምቆት ንርአ። ኣብ ግዜ መግዛእቲ ጥልያን ህዝብና ኣብ ትሕቲ ቁጽጽር ባዕዳውያን ስለ ዝነበረ ኣብ ውሽጡ ተዛማዲ ሰላም ረኺቡ፣ ግንከ ግዳይ ኣደራዕ መግዛእትን ዓሌትነትን ምንባሩ ርዱእ እዩ። ኣብተን ድሕሪ ምውጻእ ጣልያን ዝተራእያ ናይ ኣስታት 50 ዓመታት ኣብ ማእከል ህዝብና ሕጂ እውን ብሰንኪ ጽልዋን ምድፍፋእን ባዕዳውያን ናይ ሓድሕድ ምቅትታል ብፍላይ ብሸፋቱ ኣንድነት ተራእዩ እዩ። እዚ ብቐንዱ ፖለቲካዊ ዕላማ ዝነበሮን ንኤርትራ ጎቢጥካ ንምቁጽጻር ዝዓለመ ብኣላይነትን መዋልነትን ስርዓት ሃይለ ስላሰ ዝተኻየደ ነበረ። ብባዕዳውያን ሃይማኖታዊ መልክዕ ንምትሓዝ እኳ እንተተፈተነ ሳላ ንቕሓት ህዝብና ኣይተዓወተን። ኣብ 1940ታት እንግሊዝ ዘበገሶ ትሑት ሃይማኖታዊ ምቅትታል ተኸሲቱ። ግን ከኣ ብጻዕርን ተወፋይነትን ሓርበኛታት ኣቦታት ኤርትራ ብኣጋ ስለ ዝተቖጽየ ከምቲ ዝድለ ዓሚቕ ሱርን በሰላን ከየስዓበ ሃሲሱ። ካልኦት ኣብነታት ንምጥቃስ ብምትኹታኽ ከፋፋሊ ምምሕዳር እንግሊዝ ዝተበገሱ ከምቲ ኣብ መንጎ ህዝቢ ጦርዓን ጸንዓ ደግለን ንነዊሕ ዓመታት ዝቐጸለ ግጭት ድሕሪ ናጽነት ብዕርቅን ምርድዳእን ዝተደምደመ ተራእዮም እዮም። ካልእ ኣብ ዝተፈላለዩ ቦታታት ኣብ መንጎ ዓድታት ብመሬትን ጥሪትን ደቀቕቲ ባእስታት፣ ክርክራትን እምባጋሮታትን ይለዓሉ ነይሮም። ግን እዚኣቶም ሃገር ለኸ ጽልዋን ትርጉምን ኣይነበሮምን። ካልኦት ኣሉታውያን ደቀቕቲ ፍጻሜታት ወይ ግጭታት እውን ይረኣዩ ነይሮም እኳ እንተኾኑ ዓቢ ጽልዋን ሰረትን ኣይገደፉን ኢልካ ብርጉጽነት ክዝረብ ይከኣል። ኣብዚ ክበርህ ዘለዎ ኣብ ታሪኽ ዘመናዊት ኤርትራ ብሰንኪ ሃይማኖት፣ ቀቢላ፣ ብሄር፣ ኣውራጃን ወዘተን ኣብ መንጎ ህዝብታት ባእሲ፣ ውግእ ወይ ሓድሕዳዊ ምቅትታል ኣይነበረን። ህዝብና ብፍላይ ኣብቲ ዘመናዊ ታሪኹ ንዓመታት ብስኒትን ውህደትን ተኸባቢሩን ተጸዋዊሩን ይነብርን ይጓዓዝን ነይሩ ተባሂሉ ክግለጽ ከሎ ንጃህራ ወይ ንምጽብባቕ ዘይኮነ ታሪኻዊ ሓቂ ስለ ዝኾነ እዩ። ኣብ ግዜ ብረታዊ ቃልሲ እውን እንተኾነ ካብቲ መጀመርያ ኣብ መንጎ ገለ ኣባላት ተጋድሎ ሓርነት ኤርትራን ኣባላት ምንቅስቓስ ሓርነት ኤርትራ ወይ ሓረካ ዝተራእየ ግጭት ጀሚርካ ኣብቲ ዝቐጸለ ኣብ መንጎ ተጋድሎ ሓርነት ኤርትራን ህዝባዊ ሓይልታትን ካልኦት ክፋላትን ዝተራእዩ ረጽምታት ክሳብ መወዳእታ ናይ ውድብ ተጋድሎ ሓርነት ኤርትራ ምድምሳስ ወይ ካብ ሜዳ ምውጻእ ብህዝባዊ ግንባርን ህወሓትን ሃይማኖታዊ፣ ብሄራዊ ወይ ኣውራጃዊ መልክዕ ኣይነበሮን። ፖለቲካዊ ወይ ውድባዊ ቁርቁስን ናይ መራሕቲ ናይ ስልጣን ውድድርን ክንብሎ ንኽእል። ዝርዝራቱን ትንታኔኡን ንኻልእ ኣጋጣሚ ገዲፍና፣ ሓደ ውድብ ወይ ካልእ ናይ ሓደ ሃይማኖት፣ ብሄር ወይ ኣውራጃ ተወካሊ ከም ዘይነበረ ታሪኽ ዝምስክሮ ሓቂ እዩ። እዚ ክበሃል ከሎ ግን፣ እቲ መስርሕ ቃልስን ኣሉታዊ ፍጻሜታት እቲ ውግእ ሕድሕድን ምቅትታልን ኣብ ህዝብናን ተቓለስትናን ሃይማኖታዊ ወይ ኣውራጃዊ ስምብራት ኣይገደፈን ክንብል ኣይንኽእልን። ከምኡውን ተበለጽቲ ሓይልታት፣ ብፍላይ ከኣ ምልካዊ ስርዓት ኢሳያስን ካልኦትን፣ ንፍልልያት ውድባት ኤርትራ ከም ጉልባብ ሃይማኖታዊ፣ ኣውራጃዊ፣ ብሄራዊ ወይ ካልእ መልክዕ ከትሕዝዎ ኣይፈተኑን ማለት ኣይኮነን። ግን ከኣ ሎሚ ሳላ ንቕሓት ህዝብን እኹል ሓበሬታ ምስናቑን እዚ ውዲትዚ ተሳዒሩ ፈሺሉ እዩ። ኣብ ታሪኽና ብኣውራጃ፣ ብሄር ወይ ሃይማኖት ዝተኻየደ ረጽሚ ወይ ጽልኢ ዘይነበረ ክንሱ፣ ሎሚ ኣብ ደንበ ፍትሒ፣ ብፍላይ ኣብ ከበሳዊ ክፋል ህዝብና፣ ኣውራጃዊ፣ ገለ እዋን እውን ሃይማኖታዊ ወይ ብሄራዊ፣ ከም ከበሳ ኣንጻር መታሕት ተመሲሉ ዝቐርብ ባእስን ቆይቋን ዕንደራን ክትሰምዕ እንከለኻ፣ ካበይ ዝመጸ እዩ ኢልካ ብሓቂ ዘገርም ጥራይ ዘይኮነ፣ ዘሕዝንን ዘሰክፍን ኩነት እዩ። ምልካዊ ስርዓት ኢሳያስ ብፍላይ ንሓደ ኣውራጃ፣ ብሄር ወይ ሃይማኖት ከም ዝውክል ጌርካ ምርዳእ፣ ነቲ ንሱ ብጋህድን ብስቱርን ከምኡ እውን ብተዘዋዋሪ ዝሰብኮን ዝጉስጉሶን ዕላማ ምፍልላይን ምድኻምን ደንበ ፍትሒ ከም ምሕጋዝን ኣብቲ ንሱ ዘዋደዶ ጸወታ ከም ምእታውን ክረአ ኣለዎ። ኣብ ማሕበራዊ ሜድያ ካብ ዝረኣዩ፣ ብፍላይ ንሓድነት ህዝቢ ኤርትራን ተቓለስቲ ሓይልታቱን ዝሃስዩ ኣሉታዊ ተርእዮታት ምስ እንዕዘብ፣ ኣብ ክልተ ዓበይቲ ተርእዮታት መቒልና ክንርድኦም ንኽእል። ነዚኣቶም ቅድሚ ምዝርዛርና ግን፣ ብቐዳምነት ነቶም ብግሁድ ንልኡላውነት ኤርትራ ዝኽሕዱን ንጸረ ሓድነት ኤርትራ ዝሰርሑ ጥራይ ዘይኮነስ፣ ከይሓፈሩ ምስ ኢትዮጵያ ወይ ትግራይ ንምሕባር ዝጉስጉሱ ባእታታት ብሓፈሻ፣ ከም ኣግኣዝያንን ካልኦት ዝተፈላለዩ ግሁዳትን ስዉራንን ሰዓብቶም ኣብዚ ብሕጽር ዝበለ ክንጠቕሶም የድሊ። ብሓቂ እውን፣ ዋላ እኳ ንሳቶም ከም ደለይቲ ፍትሒ እንተተመሳሰሉ፣ ነዚኣቶም ከም ኣካል ደንበ ፍትሒ ክትወስዶም ዘይከኣሉን ዘይበቕዑን ዕሱባት ብሕታዊ ኣጀንዳ ወይ ተልእኾ ዘለዎምን እዮም። እንተኾነ ግን፣ ንገለ ግሩሃትን መንእሰያትን፣ ከምኡውን ብዛዕባ ታሪኽን መስርሕ ቃልሲ ኤርትራን ተመክሮን ብስለትን ንዝሓጽሮም ንጹሃን ዜጋታት ከደናግሩ ስለ ዝኽእሉ፣ ኣብዚ ክንጠቕሶም መሪጽና። እዚኣቶም ብግሁድን ብሕብረትን ክንጸጉን ክቃልዑን ክድምሰሱን ዘለዎም ምዃኖም ዘማትእ ኣይኮነን። ኣብቲ ቀዳማይ ጉጅለ ዝርከቡ ሕቡኣን ጸረ ሓድነት ክበሃሉ ዝኽእሉ፣ ብግዳም ጥዑምን ምቁርን ሃገራዊ ጭርሖታት እናንበልበሉ፣ ብውሽጢ ግን መርዝታት ዝኽዕቡ ብምዃኖም፣ ነዚኣቶም ክንጥንቀቐሎም የድሊ። ንኣውራጃውነት ዝቃወሙ ተመሲሎም፣ ንገለ ኣውራጃ ዘጥቅዑን ንምልዕዓል ፍሉይ ወገናት ዝጉስጉሱን እዮም። ብተወሳኺ፣ ኣብ መንጎና ናይ ስርዓት ውልቀ መላኺ ኢሳያስ ሃሱሳት ንዓና ተመሲሎም፣ ናይ ብርዒ ስም ኮነ ካልእ መደናገሪ ሜላታት እናተጠቕሙ፣ ኣካታዕቲ ግን ከኣ ፍረ ኣልቦን ከፋፈልትን ዛዕባታትን ጉዳያትን እናልዓሉ ክኸፋፍሉናን ክዘርጉናን ወትሩ ቃልሶም ስለ ዘየቋርጹ፣ ደንበ ፍትሒ ትኩርነቱ ክብ ከብልን ሓቀኛን ዘይሓቀኛን ፈታዊኡን መቃልስቱን ከለሊ ይግባእ። ኣብ ካልኣይ ጉጅለ ዝስርዑ እቶም ኣብ ማሕበራዊ ሜድያ ካብ ጉድለት ብስለት ድዩ ወይ ስምዒታውነት ወይ ሕጽረት ሓበሬታን ካልእን ንሓድነት ዝዘርጉ ጽሑፋትን ጻውዒታትን ዘቕርቡ ዜጋታት ስለ ዘለዉ፣ ነዚ ሃስየኦም ንምዕጋት ቀጻሊ ቃልሲ፣ ጻዕርን መረዳእታ ምዝርጋሕን ከድልየና እዩ። ብፍላይ እቶም ብቕኑዕ ሕልና ዝብገሱ ግን ብዘይፍላጥ ጎዳእቲ መልእኽታት ዝዝርግሑን ዝሰብኩን ባእታታት ምእላይን ምሕባርን የድሊ። ኣብ መደምደምታ እቲ ፍታሕ እንታይ እዩ? ኣብ ማሕበራዊ ሜድያ ኮነ ካልእ ሜድያታት ቃልሲ ንሓድነት ዝጠልቡን ዝጽውዑን ብውልቂ ይኹኑ ብጉጅለ ኣይተሳእኑን። እቲ ዝድለ ዘሎ ግን ሓቀኛ ሓበሬታን ስትራተጅን ምስኣል እዩ። ንሰባት፣ ብፍላይ ነቶም ኣብ ደንበ ፍትሒ ዘለዉ ተቓለስቲ፣ ብዛዕባ ኣድላይነት ሓድነት ጥራይ ምሕባር ወይ ምጥቃስ እኹል ኣይኮነን። ኣብ ኩሎም እነካይዶም ዕማማት፣ ኣኼባታት፣ ምትእኽኻባት ኮነ ውዳቤታት፣ ሰባት መታን ምትእምማን ፈጢሮም ክጓዓዙ፣ ነዚ መስርሕ ዘቀላጥፉ ነጥብታት፣ ማለት ምዕሩይን ኣሳታፍን ግሉጽን ዝኾነ ጥንቁቕ ኣካይዳ፣ ከም ማዕርነት ተሳታፍነት ናይ ኩሎም ኤርትራውያን መሻርኽቲ፣ ማለት ብጾታ፣ ሃይማኖት፣ ኣውራጃ፣ ብሄርን ካልእን ኣብ ግምት ብምእታው ክንሰርሕ ኣገዳሲ እዩ። ምናልባት ከም ምዕባለ ተራእዩ ንዛዕባ ኣውራጃ፣ ሃይማኖት፣ ብሄር፣ ጾታ ዘይምግዳስን ነዚኣቶም ከም ድሑራዊ ወይ ትሕተ ሃገራዊ ጌርካ ምጥማት ጠቓሚ ኣይኮነን። ፈቲና ጸሊእና፣ ሃይማኖታውን ብሄራውን ኣውራጃውን ፍልልያት ኣካል ታሪኽ ህዝብና እኳ እንተዘይነበረ፣ ሎሚ ግን ኣብ መንጎና ኣሎ። እዚ ካብ ገለ መዳያት ታሪኽና፣ ማለት ኣሉታዊ ተመክሮ ገድልን ድሕረ ገድልን፣ ከምኡ እውን ምልካዊ ስርዓት ኢሳያስ ብቐጻሊ ካብ ዝተዓወተሎም ውዲታት ብምዃኑ፣ ከይተሃመልና ክንቃለሶምን ንምጥፍኡ ብግብሪ ክንሰርሕን ንበገስ። ጽባሕ ንምልካዊ ስርዓት ኣፍሪስና እንሃንጻ ኤርትራ ቅዋማዊት፣ ዲሞክራስያዊት፣ ብስልጡን ኣገባብ ብመንገዲ ሰልፍታትን ሲቪካውን ሞያውን ካልእን ማሕበራት ብናጻ ሜድያታት እናተኣልየ ዝጓዓዝ ህዝባዊ ስርዓት ክንክተል ኢና። ብተወሳኺ፣ ብዓለማዊ ኣሰራርሓ ምፍላይ መንግስትን እምነትን፣ ተሓታትነት ሕግን ብቑዓት ፖለቲካውያን ማሕበራውያን ሲቪካውያን ትካላት ብምቋም ንቕዋምናን ነቶም ብኡ ዝወሓሱ መሰላትናን ክነረጋግጾምን ክንከላኸለሎምን ኢና። ሽዑ፣ ከምዚታት ዝኣመሰሉ ሜላዊ ኣገባብ ከም ምትእምማን ምፍጣር ተባሂሎም ዝተሓላለኸን ሚዛናውን ኣካይዳ ምዝውታር ብዙሕ ዘየድሊ ይኸውን። ክሳብ ሽዑ ግን፣ ነዚ ዝተጠቕሰ ምዕሩይ፣ ኣሳታፍን ግሉጽን ዝኾነ ጥንቁቕ ኣካይዳ ክንክተል ናይ ግድን ይኸውን። ማሕበራዊ ሜድያ እውን ነዚኣቶም ኣብ ግምት ብምእታው ክነጥፍን ክጉስጉስን ሕጋዊ ስለ ዝኾነ ንላቦ። ዓወት ንህዝቢ ኤርትራ! ደንበ ፍትሒ ይሰስን! ዓደይ ዝበለ ደላይ ሰላም ኣብ ሓደ ዓሲሉ፣ ህዝበይ ዝበለ ፍትሒ ኸደ ነሆ ነቒሉ። እንዲ ብላይ ብምልኪ ይዳነን ኢሉ ተላዒሉ፣ ማዕበል ብፁዓት ተተላዒሉ ሓያት ይብሉ። ህዝባዊ ማዕበል ሆና በለ ይምርሽ ኣሎ። ኣስያሰይ እንቋዕ ተሳነና፣ ነቒሕናሉ ውዲት ጸላእትና። ተቐንጢጡ ናይ ብርሒ ደበና፣ ደጊም የለን ዝኾን ላልበና። ሓደ ስጉሚ ሓደ ጠመተና፣ ፍቕሪ ስኒት ተኺልና መንጎና። ኣጆኹም ኣሕዋተይ ቀና ኢና፣ ክንጭብጦ ሙሉእ ሓርነትና። ኢደይ ኢድካ ንሓደ ዕላማ፣ ነድሕና ኤረና ሻማ ሻማ። ዓደይ ህዝበይ ናበለ ነቒሎ፣ ደላይ ፍትሒ ኩሉ። ህዝባዊ ማዕበል እምቢ ንምልኪ ኢሉ ተላዒሉ። ኣፍሪቃ ዘለኻ ወዲ ሃገር፣ ወግሕ ኣሎ መሬት ተበራበር። ኣብ ምቕራብና ስባይ ትወላወል፣ ምስ ውፅዕ ወገንካ ንሕበር። ግደኻ ግበር፣ ዓድኻ ክደበር፣ ኢድካ ተጣመር። ህዝባዊ ማዕበል ጽዋዕ ኣካሎ ኣለኹ በሎ። እዋኑ ኣኺሉ ተእቶ፣ ኤሪትራዊ ዜጋ ኣለኻ ዶ? ሕጂ መልስ ናይ መሰል ክሕቶ፣ ዓዲ እቶ ትኸሎ ትባይቶ፣ ሎሚ ያ ሎሚ ኣለኹ ትብለላ ድሕር ዘይብላ። ማዕበል ብፁዓት ተላዒሉ ዓጋት እኳ ይብሎ። ዓደይ ዓደይ ናበለ ነቒሉ ደላይ ፍትሒ ኩሉ። ኤረይ ዓደይ ሰብ ኣለኪ ዝሓመልኪ፣ ስለ ፍቕሪ ንስለ ዛህላወኺ፣ ስለ ፍትሒ ደው ኢሉ ዝምክተልኪ፣ ውፉይ ዜጋ ተበጊሱ ንድሕነትኪ፣ ንኸምልሶ ዝተጨውየ ሓርነትኪ። ስለዚ ህዝበይ ጻማ ዓዲ ክሓስሎ፣ መስላ። ቤትካ ሪምካ ቤትካ ዓደ ኣቦኻ ዘጽንሑልካ። ሕልምታትኪ ዓደየ ዝገሃደሉ፣ ዓዲ ፍትሒ ዓዲ ቅዋም ትኾንሉ፣ ወዲ ሃገር መሰሉ ዝሕለወሉ፣ ዜጋታትኪ ብሰላም ንነብረሉ፣ ወለዶታት ብራእይ ዝጓዓዝሉ፣ ጸጋታትኪ ብማዕረ ንቋደሰሉ፣ ኣብ መሬትና ደቀባት ንኾነሉ፣ ሰናይ ዘበን ጥዑም ብስራት ሓዚሉ፣ መጸና ኣሎ ህዝበየ ንዳለወሉ። ህዝበይ፣ ህዝበይ፣ ህዝበይ ቀሪብና ኢና ጆኹ ጆኻ። ህዝበይ፣ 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 ህዝበይ ጅግና ህዝቢ። ጽናዕ ኣብ መትከልካ፣ ትባዕ ንመሰልካ ኣጆኻ። ጽናዕ ኣብ መትከልካ፣ ትባዕ ንመሰልካ ኣጆኻ። ሕድሪ ጀጋኑና ንዘክር ሓደራ ሓደራ። ሎሚ ተጸሚምና ነርና ኤርና ኤርትራ። ሓንቲ እያ ተሪፋ ቦርሳ ንዛዝማ ሓቢርና። ነርና ኤርና ሓቢርና ሓደራ ሓደራ። ኣብ ኩሉ ኩርናዓት ናይ ዓለም ኮንኩም ንመደባት ኣለና ሚድያ ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያንን ፈተውትን፣ ምስ መሳርሕተይ ካሜራማንን ኤዲተርን ካብዚ ካብ ኦንታርዮ ካናዳ ሕውነታዊ ሰላምታና ይብጻሕኩም። ንሎሚ መዓልቲ ሒዘልኩም ቀሪበ ዘለኹ ጉዳይ ምናልባት ሓደ ካብ ተመክሮና ዝርአናዮ ድንዕ እቲ ፍሹል ተመክሮ ኤርትራውያን ዝብል እዩ። ድንዕ እቲ ፍሹል ተመክሮ ኤርትራውያን። ከምቲ ነፍሲ ወከፍ ኤርትራውያን እንፈልጦ፣ ንሕና ኤርትራውያን ሓደ ዓቢ ዘይተፈትሐ ዕዮ ገዛ ኣሎና። እዚ ዕዮ ገዛ እዚ ንነፍሲ ወከፍ ኤርትራዊ ኣብ ውሽጥን ኣብ ደገን ዝምልከት ስለ ዝኾነ፣ ብዛዕባ እዚ ዕዮ ገዛና እዚ ኣብ ሰዓቱ ክንሰርሖን እቲ ሃገራዊ ጉዳይና ናብ መዕለቢ ከነብጽሖን ናይ ነፍሲ ወከፍ ሰብ ሓላፍነት ምዃኑ በዚ ኣጋጣሚ እዚ ደጊመ ደጋጊመ ከዘኻኽር እደሊ። እዚ ዕዮ ገዛ እዚ ንሓደ ዓሌት፣ ንሓደ ወገን፣ ንሓደ ሃይማኖት፣ ንሓደ ኣውራጃ ወይ ንሓደ ክፋል ናይ ሕብረተሰብ ዝምልከት ኣይኮነን። ንነፍሲ ወከፍ ኤርትራዊ ሰብ ዝምልከት ጉዳይ ስለ ዝኾነ፣ ካብ ዝሓለፈ ተመክሮና ተማሂርና ዕዮ ገዛና ክንሰርሓሉ ንኽእል መንገዲ ብዛዕባ እዚ ክንዘራረብ እቲ እዋን ኣዝዩ ኣገዳሲ ስለ ዝኾነ፣ ኩሉ ኤርትራዊ ነዚ ዕዮ ገዛ እዚ ክሰርሕ በዚ ኣጋጣሚ እዚ ንጽዋዕ ኣለኹ። ምናልባት ዝወዓለ ይንገርካ፣ ዝሰሓተ ይምከርካ ዝበሃል ምስላታት ኣሎ ኣብ ሕብረተሰብና። እዚ ኣምጽዮ ዘለኹ ኣርእስቲ ምናልባት ድንዕ እቲ ዝፈሸለ ናይ ኤርትራውያን ተመክሮ፣ ምናልባት ኣብቲ ጉዳይና ኣቲና ክንዛረብ እንድሕር ኮይንና፣ ጉዳይ ኤርትራውያን ኢልና ክንዛረብ ከለና፣ ጉዳይ ህዝቢ ኤርትራን ጉዳይ መንግስቲ ህግደፍን ወይ ጉዳይ ኢሳያስ ኣፈወርቅን ኢልና ኢና ንዛረብ ዘለና። ብትኽክል ካልእ ኪኖዚ ዝኸይድ ትንታነታት የለን። ኪኖዚ ዝኸይድ ዝኾነ ይኹን ፖለቲካ የለን። ንሕና ጉዳይ ኣለና። ህዝቢ ኤርትራ ምስ ኢሳያስ ጉዳይ ኣለና። እዚ ጉዳይ እዚ ኸዓ ኣብ ሓደ መዕለቢ ከነብጽሖ ታሪኻዊ ሓላፍነት ኣለና። ኣብ ሓደ መዕለቢ ከነብጽሖ ታሪኻዊ ሓላፍነት እንድሕር ኣለና ኮይኑ እምበኣር፣ እንታይ ኢና ክንገብር ንኽእል? ናይ ቅድሚ ሕጂ ዝነበረና ተመክሮ ከመይ ይመስል ነይሩ? ካብቲ ተመክሮ እቲ እንታይ ክንመሃር ንኽእል? ብጭቡጥ ዓበይቲ ዝኾኑ ንሕና ክንመሃረሎም ንኽእል ዓበይቲ መዛግብቲ ኣለውና። እዚ ከዓ ልክዕ ከምዚ ሕጂ ክብሎ ዝፀናሕኩ ድንዕ እቲ ፍሹል ኤርትራዊ ተመክሮ። ምክንያቱ ኢሳያስ ከምዚ ሕጂ ዘለዎ ኣብ 2019 ዓመተ ምህረት በፂሕዎ ዘሎ፣ ከምዚ ዝርአናዮ ናይ ዝሓለፈ ዓመት ዝነበረ ሕግብግብን ምስ ኢትዮጵያ ዝነበረ ፍቅርን ንኤርትራ ምስ ህዝባ ምስ ባሕራ ናብ ኢትዮጵያ ንምምላሳ ዝግበር ዝነበረን ክሳብ ሕጂ እውን እዚ ስራሕ እዚ ዘየቋረፀ ንሪኦ ዘለና ተግባርን ስለ ዝኾነ፣ ንሕና እዛ ጀጋኑ ሰማዕታት ዝተኸፍሉላ ሃገር፣ ዋጋ ዝኸፈልናላ ሃገር፣ ንሕና ኤርትራውያን ነቲ ነዛ ሃገር እዚኣ ክሸይጥ ላዕልን ታሕትን ኣብ ዕዳጋ ከውርዳ ዝሓስብን ዝጎይን ዘሎ ስርዓትን መራሒኡን፣ ነዚ ስርዓት እዚ ብኸመይ መንገዲ ንሕና ኣሊና ኣብ ቦታ ናቱ ህዝባዊ መንግስቲ ክንተክል ከም ንኽእል ብዙሕ ግዜ ክንዛረበሉን ብዙሕ ግዜ ክንትንትነሉን ዝፀናሕና ጉዳይ እዩ። ነፍሲ ወከፍ ኤርትራዊ ከዓ እዚ ኣብ ርእሱ ዘሎ ጉዳይ እዩ። ግን ብኸመይ መንገዲ፣ እንታይ ተመክሮና፣ ካበይና ክንመሃር ንኽእል ኢልና ሓሲብና ክንገብር ኣዝዩ ኣገዳስን ጽቡቕን እዩ። ምክንያቱ ምስ ኢሳያስ ድንዕ ኣየዋፅእን እዩ። ጠቕላላ ናይ ኤርትራውያን ተመክሮ ከዓ ድንዕ ብድንዕ ክንደይ ዓመታት ይሓሊፉ ዘሎ፣ ኢሳያስ ግን ድንዕ ኢሉ ዝገድፍ ሰብ ኣይኮነን። ኣብዚ ንሕና ኤርትራውያን ሎሚ ኣብዚ ሰዓት እዚ እውን እዛ ሃገር እዚኣ ናብ ፀድፊ ከይከተት ኮላ ካብዚ ተመክሮ ናይ ድንዕ ክንመሃርን እዚ ናይ ድንዕ ዝነበረ ተመክሮ ኣብ ግብሪ ክንሰርሓሉን እቲ ግዜ እቲ መድረክ ይፅዋዓና ኣሎ። ሕጂ ኸ እቲ መድረኹ ፅባሕ ዝበሃል ነገር የለን ኣብዚ ጉዳይ እዚ። ምናልባት ሕጂ እቲ ድንዕ ዝበሃል እንታይ እዩ? ኣብ ተመክሮ ናይ ኢሳያስን ናይ ህዝቢ ኤርትራን ብጠቕላላ ኢለ ክግምቶ ከለኹ ካብ ሜዳ ዝጀመረ ጉዳይ ምንባሩ፣ ብፍላይ እቲ ኢሳያስን ህዝቢ ኤርትራን ፊት ንፊት ዝተፋለጡሉ ግዜ 1973 ዓመተ ምህረት እዩ። እዚ ሓደ ካብቲ ጥንታዊ ኢልና ንሓስቦ ዘለና ኣብ ታሪክ ናይ ኤርትራውያን ተመዝጊቡ ዘሎ ሰነድ እዩ። ምክንያቱ ኣብቲ ግዜ እቲ ከምቲ ደጋጊምና ዝበልናዮ፣ ከምቲ ብዝተፈላለዩ ፅሑፋት እውን ዝገለፅናዮ ግዜ ልክዕ ኣብ 1973 ዓመተ ምህረት እቲ ዲሞክራሲያዊ ምንቅስቃስ ድሓር ብመንካዕ ዝተባህለ እዚ ምንቅስቃስ እዚ ሰላማውን ህዝባውን ምንቅስቃስ እዩ ነይሩ። እቲ ሕቶታት ዝሓተትዎ እውን ህዝባዊ ሕቶታት እዩ ነይሩ። ብዛዕባ መሰል፣ ብዛዕባ ዲሞክራሲ፣ ብዛዕባ ኣካይዳ ናይቲ ውድብ ዝምልከት፣ ብዛዕባ ናይ ተጋደልቲ ኩነታት ዝምልከት ናይ ቀረባን ናይ ርሑቕን መደባት እዮም ሓቲቶም። ምናልባት ካብቲ ዝሓተትዎ ኣብ ዝሓለፈ እዋን ኣቕሪበ ነይረ፣ 13 ነጥብታት ዝቐረበ በብሓደ በብሓደ እቲ ነጥብታት እውን ኣቕሪበ ነይረ። ሕጂ ኣብቲ ግዜ እቲ ምናልባት ክሳብ ሕጂ ኣብ ናይ 1973 ዓመተ ምህረት ተኻፊሎም ዝነበሩ ተጋደልቲ ብህይወቶም እውን ስለ ዘለዉ ኣብ ዝተፈላለዩ እዋናት እውን ነቲ ሓቅታት የውፅእዎ በጨቕ ኣብልዎ ስለ ዝነበሩን ስለ ዘለውን ክሳብ ሕጂ ኢሳያስ ኣብቲ ግዜ እቲ ተሓቢኡ ኣብ ናይ መወዳእታ ናይ ሞትን ሕየትን በፂሕሉ ዝነበረ ግዜ እዩ። ተነፂሉ ከም ዝነበረን ክሳብ ፀርፍን ካልእን ይወርዶ ከም ዝነበረን ለሚኑ መድሃኒት ልምን መግቢ ልምን ከም ዝነበረን ኣብቲ ግዜ እቲ ናይ ቀረባ መሰኻኽር ዘለዎ ጉዳይ እዩ። እዚ ኸ እቲ ሓደ ድንዕ ዝነበረ፣ እቲ ሓደ ድንዕ ኣብዚ ኣዝዩ ሓደገኛ ዝኾነ ኣብ ታሪክ ናይ ኤርትራውያን ዝተፃሕፈ ኣሉታዊ ተመክሮ እዩ። ምክንያቱ ልክዕ እቲ ሽዑ ዝነበረ ድንዕ ካብ ድንዕ ሓሊፉ ነይሩ እንተዝኸውን ምናልባት ንሕና እዚ ሕጂ ዘለናዮ መልክዕ ኣይመሓዝናን። ምክንያቱ ከምቲ ብዙሓት ዝብልዎ ሕጂ ኢሳያስ ካብ ህዝባዊ ሓይልታት ንመጀመርያ ግዜ ከምዚ ዝኣመሰለ ተኣምር ዝሰርሕ ሰብ ኣብ ኤርትራ ከም ዘይነበረን ከም ሓደ ነቢ ገይሩ ስለ ዝሪኦን እዚ እቲ ምስሊ ናይ ኢሳያስ ኣዝዩ ጉጉይ ዝኾነ ሓበሬታ ከም ዝነበረ ብኡ ከዓ እቲ ህዝቢ ኤርትራ ተሰቢልዎ ደድሕሪ ኢሳያስ ከጣቕዕን ክዝምርን ከም ዝነበረ ኩላና ንፈልጦ ሓቂ እዩ። ምናልባት እቲ ናይ 1973 ዓመተ ምህረት ድንዕ ሓሊፉ ስምብራቱ ከዓ ክሳብ ክንደይ እዩ ኣብ ህዝቢ ኤርትራ ወሪዱ? ክሳብ ሕጂ እዚ ወለዶ እዚ ብእዝኑ ዝሰምዖ ዘሎ፣ እዝኑ ከዓ መሰታ ቀዳሞት ስለ ዝኾነ ቀጻሊ ነዘንትወሉን ንነግረሉን ዘለና ናይ 1973 ፈተነ ድንዕ ሓደ እቲ ኤርትራውያን ዝፈሸልናዮ ጉዳይ እዩ። ከይዱ እቲ ጉዳይ እቲ ቃልሲ ናይ ሰውራ ኤርትራ እቲ ድልየት ናይ ህዝቢ ኤርትራ እናዓበየ ምስ ከደ ምስ ጸላኢ ዝነበረ ግጥምን ምስ ጸላኢ ዝነበረ ኩናትን ብዓወት ናይ ህዝቢ ኤርትራ እናተደምደመ ምስ ከደ ኣብ 1991 ዓመተ ምህረት ከዓ ኤርትራ ሃገርና ድሕሪ ናይ 30 ዓመት ሓያልን መሪርን ዝኾነ ብረታዊ ቃልሲ ነፃ ዝወፀት ሃገር እያ። ምናልባት ኣብቲ ግዜ እቲ ከምቲ ኩሉ ግዜ ንዝክሮ እዞም ሕጂ ደቂ 27 28 ዘለኹም ደቂ 30 ዓመት ዘለኹም ቆልዑት ንኣሽቱ ስለ ዝነበርኩም ናይ 91 ዓመተ ምህረት ኣይፍለጠኩምን። ምናልባት ደቂ 5 ደቂ 7 ዓመት ዝነበርኩም ክትህሉ ትኽእሉ። ምናልባት እቲ ናጽነት ክሳብ ክንደይ እዩ ንህዝቢ ኤርትራ ኣሐጒስዎ። ክሳብ ክንደይ ህዝቢ ኤርትራ ኣብቲ እዋን እቲ ሳዕሲዑን ደቢሉን ዘሚሩን ዓሊሉን ክልተ ዝተሰውእዎ፣ ሰለስተ፣ ኣርባዕተ፣ ሓሙሽተ ዝተሰውእዎ እውን ዋጋ ናይ ናጽነት ስለ ዝኾነ ምንም ድምብርጽ ኣይብለናን እዩ። ደቅና ንናጽነትን ንሓርነት እዮም ተሰዊኦም ኢሎም ዝዛረቡን ዓበይቲ ሰባት ኣብ ዝተፈላለየ እዋን ንርኢ ነርና። ነቲ ዝነበረ መስዋእቲ ብዕልልታ ደቢሰኖ ኣዴታት። እዚ ኸዓ ሓደ ካብቲ መለለይ ናይ ህዝቢ ኤርትራ እዩ። ኮይኑ ግን እቲ ኣካይዳ ናይ ኢሳያስን ኣካይዳ ናይ ስርዓት ህግደፍን እንደገና እቲ ኣካይዳ ናይቲ ህዝብን ተጋዳላይን ኣብቲ እዋንቲ ኣብ ንሪእየሉ ግዜ ብዙሕ ዝተፈላለዩ ናይ ህዝቢ ስምዒታት ከም ዝነበሩ፣ ብፍላይ ኣብቲ እዋንቲ ኸዓ እቲ ጥርኑፍ ሓይሊ ዝነበረ እቲ ብገድሊ ዝመፀ ተጋዳላይ ስለ ዝኾነ ኣብ ስምዒታት ናይ ተጋደልቲ ኣቲኻ ክረአ ከለዉ ዝለዓለ ጥርዚ ከም ዝበፅሐ። ምኽንያቱ ኣካይዳ ናይቲ ስርዓት ሓደገኛ ምንባሩ፣ ብፍላይ ኣብ መነባብሮ፣ ኣብ መጻኢ ዕድላት ናይ ተጋደልቲ፣ ኣብ ፖለቲካዊ መሰላት ናይ ተጋደልቲ እውን ብእዋኑ ብንግሁ ይረአ ስለ ዝነበረ፣ ካብዚ ተበጊሶም ተጋደልቲ ካብ ሕጂ ዝነቀው ዝብእስ ኣይሕደረንን ከም ዝበሃል ኣብ 1993 ቅድሚ ሪፈረንደም ብጥሙር ብሓደ እውጅ ዝኾነ ሰላማዊ ሰልፊ ተኻይዱ። ሰላማዊ ሰልፊ ክካየድ ከሎ ከዓ ልክዕ ኣብ ችቸሮ ኣብ ዝነበርናሉ ግዜ ንኩሎም እቶም ሽዑ ሚኒስተራት ዝነበሩ፣ ወላ ንኩሎም እቶም ሓለፍቲ ናይ ፖለቲካዊ ቤት ጽሕፈት ዝነበሩ እቲ ግዜ እቲ ቅድሚ ህግደፍ ምቋሙ ማለት እዩ፣ ክሳብ ንኢሳያስ እውን ብዘይ ጃኬት ብካምችኡ ኣንጠልጢሎም ኣብ ችቸሮ ኣምጺኦም ኣብኡ ኮፍ ኣቢሎም እዮም። እዚ ሓደ ካብቲ ንሕና ኤርትራውያን ዝፈሸልናሉ ድንዕ እዩ። ዝፈሸልናሉ ድንዕ እዩ። ሽዑ ኣብ ክንዲ ድንዕ ሓንቲ ስጉምቲ ክትውሰድ ነይርዋ። ሓደ ብተይግነ ተሳኢኑ እምበር ኣብ ክንዲ ብካምቻ ኣንጠልጢልካ ንኢሳያስ ኣብቲ መድረኽ ምምጽኡ ሓደ ስጉምቲ ተዝውሰድ ነይሩ መልክዕ ናይ ኤርትራ ሃገርና ኣበይ ምበጽሓና፣ ኣበይ ምሃለና። ግን ኣይኮነን። በቲ ዝሓለፈ እዋን ክንመሃርን በቲ ዝነበረ ኩነታት ከዓኒ ሕጂ እንታይ ክንሰርሕ ኣለና ተመክሮ ክንለዋወጥ እንዳ እምበር ብኡ ክንነብዕ ክንነብር ኣይንደልን ኢና። እዚ ኸዓ ሓደ ካብቲ ህዝቢ ኤርትራ ዝፈሸሎ ካልኣይ ድንዕ እዩ። ድንዕ ምስ ኢሳያስ ኣየዋፅእን እዩ። ተመክሮና ዓብዪ መምህር እዩ። እቲ ተመክሮና ኣዚና ክንመሃረሉ ስለ ዘለና ሕጂ ኣብዚ እዋን እዚ ብድሕሪ ስማዊ ሰላም ናይ ኤርትራን ኢትዮጵያን ዝጸንሐ ጉዳይ እሞ ኸዓ ናብቲ ናይ ቀደም ቦትኡ ናብቲ ናይ ቀደም መልክዑ እናተቐየረ ይኸደሉ ኣብ ዘሎ ግዜ ህዝብና ኸዓ ይጭፍጨፍን ይእሰርን ይስጎግን ኣብ ዘለወሉ ግዜ ንሕና ካብ ድንዕ ክንመሃር ኣዝዩ ኣገዳሲ እዩ። ድንዕ ተማሂርናሉ ኢና፣ ከሲርናሉ ኢና። ክንደይ ጀጋኑ ኤርትራውያን ጠፊኦም እዮም፣ ተኣሲሮም እዮም፣ ሓቂቖም እዮም። ምኽንያቱ ኢሳያስ ብድንዕ ስለ ዘይኣምን፣ ኢሳያስ ብትሕዞ እዩ ዝኣምን። ብትሕዞ ብግብሪ ተዘይኮይኑ ድንዕ ኢሉ ዘይገድፍ ሓደገኛ ኮብራ ተመን ስለ ዝኾነ። ስለዚ ንሕና ኤርትራውያን ኣብ 1993 ዝኸሰርናዮ ካልኣይ ግዜ እዚ ድንዕ እዚ ኣዝዩ ኣሸጋሪ ከም ዝነበረ ርኢናዮ። ብዙሕ ፍጻሜታት ነይሩ። ምናልባት ዓበይቲ ዓበይቲ እቲ ድንዕ እምበር ብዙሕ ዝተፈላለዩ ዝተጋህዱን ዘይተጋህዱን ዝተፈላለዩ ኩነታት ነይሮም ክኾኑ ከም ዝኽእሉ ሓደ ካብቲ እንግምቶ ጉዳይ እዩ። ምናልባት እዚ ኣድማ እዚ ቀሊል ኣይኮነን። ኣነቓኒቑ ግን እቲ ድንዕ ንኢሳያስ ዕድል ሂቡ። ካብቲ ግዜ እቲ ኸዓ ኢሳያስ ተማሂሩ እቲ ህግደፍ ዝበሃል ሕጂ መንግስቲ ኮይኑ ዘሎ እውን ካብቲ ግዜ እቲ ተማሂሩ ኢሳያስ ዝገበሮ ጉዳይ እዩ። ምናልባት ብዛዕባ ህግደፍን ህዝባዊ ግንባርን ብዙሓት ተኸታተሉ ስለ ተሓቱኒ ብዙሕ ርእይቶታት ስለ ትጽሕፉ ብዛዕባ ፍልልይ ወይ ተመሳሳልነት ኣብ መንጎ ህዝባዊ ግንባር ሓርነት ኤርትራን ህግደፍን እንታይ እዩ ዝብል ስለ ዘሎ ምናልባት ኣብዚ ቀረባ ግዜ ብዛዕባ እዚ ከብርሆ እየ። ብትኽክል ከዓ ተመክሮ ናይቲ ቀረባ እዋን ስለ ዘለና፣ ኣፍልጦ ስለ ዘለና ንደቅና እቲ ታሪኽናን እቲ ዝሓለፍናዮ ጉዕዞን ክንነግር ሓላፍነት ኣለኒ። ኣብቲ ናይ ድንዕ ምናልባት ናይ 73 ናይ 93 ምስ ሓለፍና ከይዱ እቲ ኩነታት ዓበይቲ ዓበይቲ ፍጻሜታት ነይሮም። እቶም ዓበይቲ ፍጻሜታት መዓልታት ጥራይ ዘይኮነ ኣዋርሕ ዝወስዱ ዓበይቲ ትንታነታት ኣለዉ። ግን ድሕሪ 1998 ኢሳያስ ዝወልዖ ሓደገኛ ኩናት እቲ ሽዑ ዝተፈጥረ ኣብ መንጎ መሪሕነት ናይ ህዝባዊ ግንባር ሓርነት ኤርትራ እቲ ብጉጅለ 15 ዝፍለጥ ምንቅስቓስ ናይቶም ኣባላት መሪሕነት ገዳይም ተጋደልቲ፣ እዚ ኸዓ ሓደ ካብቲ ሳልሳይ ድንዕ እዩ። ሳልሳይን ኣዝዩ ናብ ዝለዓለ ጥርዚ በፂሕሉ ዝነበረ ካብ ናይ 73 ካብ ናይ 93 ዓመተ ምህረት ዝተፈልየ እሞቶም ኣዝዮም ኣርካናት ዝበሃሉ መራሕቲ ናይቲ ውድብ ዝነበሩ ኣባላት ማእከላይ ሽማግለ፣ ኣባላት ፖለቲካ ቤት ጽሕፈት ዝነበሩ፣ ሓንፀፅቲ፣ ተግበርቲ፣ ፈጸምቲ ዝነበሩ ዘለዓልዎ ጉዳይ እዩ። እዚ ጉዳይ እዚ ካብቲ ቅድሚኡ ዝነበረ ድንዕ ኣዝዩ ዝተፈለየ፣ ኣዝዩ ከዓኒ ሓያል ከም ዝነበረ ናይ ቀረባ ትዝታን ናይ ቀረባ ተመክሮን እዩ። ምናልባት እዚ ኣብ 2001 ዓመተ ምህረት ስለ ዝነበረ ምናልባት 18 ዓመት ገይሩ ኣሎ። ቀሊል መስል እዚ ከምዚ 18 ኣዋርሕ ወይ 18 መዓልታት ይመስል። 18 ሓደ ሽዑ ዝተወልደ ቆልዓ እኹል ሰብ ኮይኑ ኣሎ። ሕጂ ወዲ 18 ዓመት ወይ ጓል 18 ዓመት ኮይኖም ኣለዉ ኤርትራውያን ጉጅለ 15 ክእሰሩ ከለዉ። ስለዚ እቲ ፍጻሜ ክሳብ ክንደይ እቲ መዓልቲ ይኸይድ ኣሎ፣ ክሳብ ክንደይ ከ ንሕና ክሳብ ሕጂ ከይተምሃርና ዕዮ ገዛና ከይሰራሕና ካብ ጉጅለ 15 ዝነበረሉ ክሳብ ሕጂ 18 ዓመታት ዕዮ ገዛና ክንሰርሕ ኣይከኣልና። ኣዝዩ ብታሪክ ክሕትተና ዝኽእል ንህዝቢ ኤርትራ ንወለዶታት ንሕና ተሓተቲ ኣብዚ መድረክ ዘለና ህዝቢ ንሕና ተሓተቲ ምዃንና በዚ ኣጋጣሚ እዚ ክገልጽ እደሊ። ምኽንያቱ እዚ ናይ ጉጅለ 15 ዝነበረ ምትእኽኻብ ናይ ጉጅለ 15 ዝነበረ ከዓ እዚ ከዓ ኣዝዩ ንህዝቢ ኤርትራ ዝሃሰዮን ንህዝቢ ኤርትራ ናብ ናይ መወዳእታ ዘብፅሖን ደረጃ ምዃኑ በዚ ኣጋጣሚ እዚ ሳልሳይ ድንዕ ኢለ ክገልጾ እደሊ። ስለዚ ድንዕ እቲ ዝፈሸለ ናይ ኤርትራውያን ተመክሮ፣ ካብዚ ግን ክንመሃር፣ ካብዚ ኣጸቢቕና ሓደ ነገር ክንወርስ ኣለና። ነዚ ኣብ ግምት ኣቲና ከዓ እንታይ ክንገብር ከም ዘለና ሓደ ኣብዚ ቀረባ ግዜ ገለ ነገር ግብራዊ ስርሒት ክንሰርሕ ኣለና። ድንዕ ሓሊፉ፣ ድንዕ ሓሊፉ፣ ድንዕ ሓሊፉ እንድሕር ብኸምኡ ጥራይ ዝውዳእ ኮይኑ እቲ ድንዕ ጥራይ ዘይኣምን ከጥፍኣና እዩ። ክሳብ ሕጂ ከጥፊና እዩ። ኣጽኒትዎ እዩ ንህዝቢ ኤርትራ። ካብ 1973 ዓመተ ምህረት ክሳብ ሕጂ ጠፊኡ ዘሎ ኤርትራዊ ምሁር፣ ክሳብ ሕጂ ጠፊኡ ዘሎ ኤርትራዊ ወደባት ቁጽሪ የብሉን። ብኽንደይ ኢኻ ክትቆጽሮ? ኣብ ቤት ማእሰርቲ ዝሓቆም ዝበለዩን ክሳብ ሕጂ ኣብ መዳጎሪ ቤት ማእሰርታት ጠፊኦም ዘለዉ ናይ ኤርትራ ደቀባት ክሳብ ሕጂ ቁጽሪ እውን የብሎምን። እዚ ኩሉ ዝመጸ ከዓ ብምንታይ እዩ? ብድንዕ። ድንዕ ስለ ዝመጸ ድንዕ ኢልካ ኣይግደፍን እዩ። እዚ ሓደ ካብቲ ክሳብ ሕጂ ኤርትራውያን ንሕና ዘይተምሃርናሉ ዝጸናሕና ጉዳይ እዩ። ከይዱ እንደገና እቲ ዝተደጎለ ሓዊ ዝጠፍአ መስል ዝበሃል ምስላ ብኸምዚ ከዓ ምናልባት ስምዒታት ናይ ህዝቢ ኤርትራ ስለ ዘይሞተ እቲ ተደጉሉ ዝነበረ ሓዊ ከዓ በብግዜ ፈኸም ክብል ምስ ጸንሐ ከዓ ናይ 2001 ጥራይ ዘይኮነ ናይ ስርሒት ፎርቶ ጉዳይ ከዓ መፅዩ። ዝዓበየ ከዓ ስርሒት ፎርቶ ከዓ ብጀጋኑ ሓይልታት ምክልኻል ዝተበገሰ፣ እንደገና እውን ካብ ላዕለዎት ሓለፍቲ ናይ ህግደፍን ላዕለዎት ኣዘዝቲ ሰራዊትን ዝተኻፈልዎ ዝተወደበ ጉዳይ ከዓ መፅዩ። እዚ ጉዳይ እዚ ከዓ ሓንሳብ እናሓዋሩን ናይ ኤርትራ ሽግር ፈቲሕዎ ተባሂሉ። ታንክታት መፅየን ካብ ጾረና ካብ ዝተፈላለየ መፅየን ኣብ ደቀ ምሓረ ነዳዲ መሊአን ፎርቶ ደይበን። ሚኒስትሪ ዜና ተታሒዙ፣ ቴሌቪዥን ናይ ኤርትራ ተታሒዙ፣ ንገለ ደቃይቕ እውን ተዘሪቡ ብዛዕባ እስራት ክፍትሑ፣ ቅዋም ክትግበር፣ ህዝባዊ መንግስቲ ክትከል ተባሂሉ። ግን እቲ ኣወዳድባ ጉድለት ስለ ዝነበሮ ሓደ፣ ካልኣይ ነገር ከዓ ድንዕ እውን ስለ ዝኾነ ታንክታት ሒዝካ፣ መዳፍዕ ሒዝካ፣ ረሽራሻት ሒዝካ ኣብ ፎርቶ ደይብካስ ብሰላማዊ ዝኾነ መንገድን ብሰላማዊ ዝኾነ ዝርርብን ኢሳያስ ናብ ጠረጴዛ ክመጽእ ተባሂሉ ሳልሳይ ድንዕ፣ ራብዓይ ድንዕ፣ እዚ ክንደይ ድንዕ እዚ ንዓና ንኤርትራውያን ናብ ከምዚ ሕጂ ዘለናዮ ደረጃ ሸሚምና ኣሎ። ሃገርና ኤርትራ እንታይ ትመስል ኣላ? ተን ከተማታት እንታይ ይመስላ ኣለዋ? ኣስመራ እንታይ ትመስል ኣላ? ቁጠባዊ መነባብሮ ህዝብና እንታይ ይመስል ኣሎ? መልክዕ ህዝብና ኣብ ባህሊ፣ ኣብ ክብርታት፣ ኣብ ዲፕሎማሲ እንታይ ይመስል ኣሎ? ብሰንኪ ሓደ ሰብ፣ ብሰንኪ ሓደ ሰብ እዩ። እዚ ሓደ ሰብ እዚ ተፃዊትዎ ዘሎ ኣሉታዊ ተራ ቀሊል ኣይኮነን። ኣብ ታሪክ ሰባት ንፅቡቅ እንድሕር ሰሪሖም ኣዝዩ ሃናፂ ዝኾነ ነገራት ክገብሩ ይኽእሉ እዮም። ኣብ ታሪክ ናይ ሰባት ከዓ እንተ ደኣ ኣሉታዊ ነገራት ክሰርሑ ኮይኖም ከዓ ንዓለም ከጥፍኡ ይኽእሉ እዮም። ናይ ካልኣይ ኩናት ዓለም ኣብነት ሂትለር ሓደ ሰብ እዩ። ብሓደ ሰብ ዝተበገሰ ልዕሊ 60 ሚልዮን ህዝቢ ናይ ዓለም ዝሃለቐ ናይ ካልኣይ ኩናት ዓለም ተመክሮ ርሑቕ ኣይኮነን። ልክዕ ከዓ እዚ ኣብ ሃገርና መፂኡ ዘሎ ብሓደ ሰብ ዝተበገሰ፣ ብኢሳያስ ኣፈወርቂ ዝተበገሰ፣ ንሱ ኣብቲ መሳርዑ እናእተዎም ዝኸዱ ዝነበሩ ሰባትን ክሳብ ሕጂ ዘለውን፣ ንሱ ብደም ፀይቁ ዘበላሸዎም ብዙሓት ንጹሃት ሰባት ካብ ጎኑ ክሳብ ሕጂ ከም ዘይተላቀቁን ኣብ ጎኑ ክሳብ ሕጂ ይሕልዎ ከም ዘለውን ንሪኦ ዘለና ጉዳይ እዩ። ሓደገኛ ከዓ እዚ ኮብራ ከም ዝኣመሰለ ኣዝዩ ሓደገኛ ጉዳይ እዩ። ስለዚ እቲ ድንዕ ናይ ኤርትራውያን ፎርቶ ተወዲኡ ተባሂሉ፣ ስርሒት ወዲ ዓሊ ተወዲኡ ተባሂሉ፣ መንገድታት ተዓጽዩ። ኢሳያስ ምስቶም ካቢነት ዝብሎም ንኹሎም ጸዊዑ ኣብቲ ቤተ መንግስቲ ኣብኡ ኮይኑ ደብዳብ ክመጽእ ምዃኑ፣ ብሓንሳብ ምስኦም ክመውት ምዃኑ እውን ወዲኡ እዩ። ንኹሎም ጸዊዕዎም፣ ንኹሎም ኣብቲ ቤተ መንግስቲ ኣብቲ ግቢ ኣብኡ ተኣኪቦም ውዒሎም። መዳፍዕ ክመጽእ ይኽእል፣ ዋላ ረሽራሽ ክመጽእ ይኽእል፣ ምቕታል ክመጽእ ይኽእል፣ ብሓንሳብ ክንጠፍእ ኢሉ ኣብኡ ኣኪቦም ውዒሉ። ግን እቲ ዝነበረ ተዋስኦን እቲ ዝነበረ ድራማን ከዓ መወዳእታ ከም ዝርአናዮ ጅግና ወዲ ዓሊ ተሰዊኡ፣ ታሪኽ ገዲፉ ተሰዊኡ፣ ንዘለኣለም ከዓ ክንዝክሮ ኢና። እዚ ድንዓት እዚ ቀሊል ድንዓት ኣይኮነን። ስለዚ ንሕና ኤርትራውያን በዚ ዝሓለፈ ድንዕ ክንመሃርን ካብ ድንዕ ተበጊስና ከዓ ንሕና በጀካ ሓዝ ትንፋስ ተደሊኻ ጎረሮ ሓዝ ተዘይኮይኑ ካብ ሕጂ ንድሓር ዝኾነ ይኹን ሕዝ ግድፍ ዝበሃል ንዓና ኣየዋፃናን እዩ። ከምዚ የዋፃና ከዓ ተማሂርና ኣለና። ካብዚ ተማሂርና ዘለና ከዓ ኣዝዩ ሓያል ዝኾነ ስራሕ ክንሰርሕ እቲ ግዜ ይሓተና ኣሎ። ናይ ድንዕ ግዜ እሱ ጥራይ ዘይኮነ፣ ምናልባት ዓቕሚ ዘይነበሮም፣ ብረታዊ ተመክሮታት ዘይነበሮም፣ ሓይሊ ናይ ምክልኻል ዘይነበሮም በዓል ስዉእ ኣቦና ሓጅ ሙሳ እውን ዝፈተንዎ ናይ ኣኽርያ ምንቅስቓስ እውን ቀሊል ኣይኮነን። እምቢታ ኣስሚዖም፣ እምቢ ነቲ ዝነበረ ብህግደፍ ዝተኣወጀ ነገራት እምቢ ኢሎም። እዚ ሓደ ንገዛእ ርእሱ ድንዕ እዩ። ግን ኣብ ጎኖም ዝስለፍ ዝኾነ ይኹን ህዝቢ ስለ ዘይወፀ፣ ኣብ ጎኖም ዝስለፍ ሓይልታት ምክልኻል፣ ኣብ ጎኖም ዝስለፍ ሓይሊ ናይ ፖሊስ ዝኾነ ይኹን ብረት ዝዓጠቐ ኣካል ወይ ኣሃዱ ስለ ዘይነበረ ግን ብቐረባ ንምቁፅፃሮምን ንምእሳሮምን እዚ እውን ሓደ ካብቲ ንሕና ዝኸሰርናዮ ናይ ድንዕ ፈተነታት እዩ። እዚ ጥራይ ዘይኮነ፣ ምናልባት ከምቲ ንሰምዖ ዝነበርና ዙርያ መበል 26 መንእሰያት እውን ኣብ ከባቢ ዓዲ ሃሎ ኣብ ዝነበሩሉ ግዜ እዚ እውን ሓደ ስጉምቲ፣ ብረት ኣይነበሮም እቶም መንእሰያት፣ ብረት ኣይነበሮም፣ ግን ነቲ ኢሳያስ ዝመጾ ዝነበረ ጽርግያ ብደናጉላ ገይሮም ዓጊቶም ኣድማን ሰላማዊ ሰልፍን ገይሮም። እቲ ኣድማ ድንዕ ስለ ዝኾነ፣ ዝኾነ ይኹን ዕጥቂ ስለ ዘይነበሮም ከዓ ተጸዊዑ መጺኡ፣ ኮማንዶ ተጸዊዑ መጺኡ፣ ፍሉያት ኣሃዱታት ተጸዊዑ መጺኦም፣ ንኹሎም ኣሲሮም ከዓ ኣፍ ዓበት፣ ካብ ኣፍ ዓበት ናቕፋ ማህሚመት ኣጥፊኦሞም። እዚ እውን ሓደ ካብቲ ህዝቢ ኤርትራ ዝፈሸልናዮ ድንዕ እዩ። ስለዚ ድንዕ ንሕና ኤርትራውያን ዝፈሸልናሉ ተመክሮ ስለ ዝኾነ ካብዚ ክንመሃር ኣዝዩ ኣገዳሲ እዩ። ኣብ ውሽጢ ኤርትራ ዘለኻ ህዝቢ እዚ ዝጠቕሶ ዘለኹ ድንዕ ንዓና መጥፊእና እምበር ንዓና መልሚዕና ኣይኮነን። ብፍላይ ኣብ ነፍሲ ወከፍ ኩርናዓት ናይ ሃገርና ዘለኻ፣ ኣብ ውሽጢ ኤርትራ ዘለኻ ህዝቢ ካብዚ ዝሓለፈ ተመክሮ ክትመሃርን ሕጂ ካብ ድንዕ ሓሊፍና ሓደ ግብራዊ ስጉምቲ ክንወስድን ንሕና ብደገ ዘለና ኣሕዋትካን ንሕና ብደገ ዘለና መቓልስትኻን ዜጋታት ኤርትራ ምሳኹም ኣብ ውሽጢ ዘለኻ ህዝቢ ኤርትራ ኢድ ንኢድ ተተሓሒዝና ሓደ ኣዝዩ ኣገዳሲ ሃገራዊ ዝኾነ ታሪኻዊ ዝኾነ ፍጻሜ ክንሰርሕ፣ ዕዮ ገዛና ክንሰርሕ በዚ ንሕተት ኣለና። ልክዕ እዩ። ኣብ ዝባንካ ዘሎ፣ ኣብ ክሳድካ ዘሎ ኣርዑትን ኣብ ክሳድካ ዘሎ መስገደል ናይ ስርዓት ኢሳያስን ቀሊል ከም ዘይኮነ ንግምቶ ኢና። ነፍሲ ወከፍ ኤርትራዊ ግን ክሓስበሉ ዘለዎ ኣብዚ ዝመጽእ ዘሎ 2020፣ ነፍሲ ወከፍ ኣብ ደገን ኣብ ውሽጥን ዘሎ ኤርትራዊ ክሓስበሉ ዘለዎ ዕዮ ገዛና ብድንዕ ዘይኮነ ኪንዮ ድንዕ ክንከይድ ከም ዘለና ክንሓስብ ኣዝዩ ኣገዳሲ እዩ። ስለዚ ዝኸበርክንን ዝኸበርኩምን ኤርትራውያን ኣብ ውሽጥን ኣብ ደገን ዘለኹም ደቂ ተባዕትዮን ደቂ ኣንስትዮን ኩልኹም ዓበይትን ንኣሽቱን ሓደ ዕዮ ገዛ ክንሰርሕ ኣብ 2020 ኣብ ነፍሲ ወከፍና ኣብ ሓንጎልና ክነእትዎ ዝግባአና ጉዳይ እዩ። ዕዮ ገዛ ኣለና። ዘይተፈትሐ ዕዮ ገዛ፣ ዘይተወደአ ዕዮ ገዛ ኣለና ኢልና ክንኣምን ክንክእል ኣለና። ስለዚ ነፍሲ ወከፍና ኣብ ውሽጥን ኣብ ደገን ዘለና ዘይተወደአ ዕዮ ገዛ እንድሕር ኣሊና ከመይ ጌርና ኢና እሞ ዕዮ ገዛና ክንውድእ ኢልና ከዓ ክንሓስብ ክንክእል ኣለና። እቲ ዕዮ ገዛ ብድንዕ ዘይኮነ ብሓዝ ተተሓሓዝ ከምዚ ክጠቕሶ ዝጸናሕኩ ትንፋስ ተደሊኻ ጎረሮ ሓዝ ስለ ዝኾነ ጎረሮ ክንሕዝ ናይ ጸላኢና እቲ ግዜ ኣዝዩ ይሓተና ኣሎ። ብኸምዚ ከዓ እቲ ዝሓለፈ እዋን ኩሉ ሓሊፉ ሕጂ ዝኾነ ይኹን ንሕና ዝሓለፈ ተመክሮታት ክንመሃረሉ ከሲርናሉ ኢና። ካብ 1973 ዝነበረ ክሳብ ናይ ፎርቶ ክሳብ ናይ ሓጂ ሙሳ ስርሒት ዝነበረ ክሳብ ናይዞም መንእሰያት ኣብ ዓዲ ሃሎ ዝተገብረ ፈተነታት እዚ ኩሉ እዚ ንሕና ህዝቢ ኤርትራ ከሲርናሉ ኢና። ካብዚ ከሳራታት እዚ ክንመሃርን ኣብ መወዳእታ ከዓ ነፍሲ ወከፍ ኤርትራዊ ብፍላይ ከዓ መንእሰይ ሓደ ዘይተሰርሐ ዕዮ ገዛ ከም ዘለካ ክትፈልጥ ኣለካ። እዚ ዕዮ ገዛ እዚ መዓስ ክትሰርሖ ከም ዘለካ ከዓ ክትፈልጥ ኣለካ። ዕዮ ገዛና ኣብ ግዜኡ እንድሕር ዘይሰሪሕናዮ ግን ጽባሕ ንግሆ ደፍተርን ርሳስን የብልናን። ዕዮ ገዛና ክንሰርሕ እንሕንጽጾ ወረቐትን ፒሮ ናይ ዕዮ ገዛና መስርሒ እውን የብልናን። ኩሉ ክውዳእ እዩ። እንድሕር ተወዲኡ፣ ሃገር እንድሕር ጠፊኣ፣ ሃገር እንተ ደኣ ከምዚ ሕጂ ትኸዶ ዘላ እንድሕር ኢሳያስ ቀዲምና፣ ኣብ መወዳእታ ልክዕ ጉዳይ ህዝቢ ኤርትራ ጉዳይ ፍልስጤም ክኸውን እዩ። ካብ ከምዚ እምበኣር ክንወፅእ እንድሕር ኮይንና፣ ንሕና ኤርትራውያን፣ እቶም ብኤርትራ ንሓምም፣ ዋጋ ከም ዝኸፈልና ዝስምዓና ኤርትራውያን፣ ሕጂ ኣብዚ 2020 ሓደ ነገር ክንሰርሕ ኢልና ክንብገስ ኣለና። ንሓድሕድና ክንቀራረብ፣ ንሓድሕድና ክንጨናኖ ስለ ዘለና፣ ነዛ 2020 ትመጽእ ዘላ ሓዳስ ዓመት ብኸምኡ ብዝለዓለ ምቅራብ ጌርና ድልውነትና ከነረጋግጽ እቲ ግዜ ይሓተና ኣሎ። ስለዚ ክሳብ ሕጂ ጽን ኢልኩም ስለ ዝሰማዕኩምኒ ኣብ ዝተፈላለየ ኩርናዓት ናይ ዓለም ዘለኹም ህዝቢ ኤርትራ ክብረት ሃበለይ። እዚ መደባት እዚ ናብ ዘይበጽሕዎ ክበጽሕ፣ ናብ ኩሉ ክበጽሕ፣ እንደገና ኸዓ ኣብ ሼር ምግባርን ሳብስክራይብ ኣብ ምግባርን ከዓ ተሓባበሩና። ላይክ ኣብ ምግባር፣ እንደገና ርእይቶ ተለኩምን ርእይቶ ነቐፌታ ዝኾነ ይኹን ተለኩም ርእይቶ ክትጽሕፉልና በዛ ኣጋጣሚ እዚ ደጊመ ከዘኻኽረኩም ደሊ። ሰናይኩም ንምነ። ህግደፋውያን ጸዋዕቲ ተካል እዋን፣ ህግደፋውያን ጸዋዕቲ ተካል እዋን፣ ብስራሕ ንምክት ንግስግስ፣ ብስራሕ ንምክት ንግስግስ። ሃየ ጥራይ፣ ሃየ ንኺድ ጥራይ፣ ናበይ ኮን ኢኹም ናበይ? ህግደፋውያን ጸዋዕቲ ተካል እዋን። ኣየ ኸየይ ትብል ኣብ ሻይ ጽርሃ፣ መናቐጽ ወረ እዝና ምስ ኣስብሓ። ወዳጀ ሳባ ኣስመራ ምስ ክራማት ትጓዩ፣ ሰብ ሰርቢ ነጎዳ ደፋእፋ ትብሉ ተዓዩ፣ ሓረስቶት ዘመንና መሳፍንቲ ሎሚ፣ ሰብ ቃድራ ግራውቲ ርኢናልኩም ትልሚ። ሊላይ ብስራሕ ትምክቱ ትግስግሱ፣ ሰብ ነዊት ሰብ ዕርፊ ትምሕሱ ትሓፍሱ፣ ሰብ ጸጋ ሰብ ጥራይ ሽሻይ ተቋድሱ፣ ጻዕራማት ገባሮ ረሃጽኩም ተፍስሱ። ህግደፋውያን ጸዋዕቲ ተካል እዋን። ኣየይ ብስራሕ ንምክት ንግስግስ፣ ብስራሕ ንምክት ንግስግስ። ሄሄይ በየናይ ኣጋር ኣሰጋጋር ሓላክስ፣ ሰልሚ ዘይደፍር ጠምሳቕ ዳንጋ፣ ቆራቑሮ መሓውር ምኹርማይ ዝበህጋ። ብስራሕ ንምክት ንግስግስ፣ ሄሄይ ብስራሕ ንምክት ንግስግስ። ሃየ ንኺድ ጥራይ ህንዳባ መፍለስ። ኤረና ንለንዘበን እምበር ንዓመታት ሸዊት ለምለም፣ ግርምባ ንዕድልካ ምንባር ምስ ትምኒት ምቅድዳም፣ ኣብ ሕልሚ ትጓልቡ ትዋዝዩ ግዳም፣ ህርፋን ትዕንገሉ ዓመት መጸ ዳምዳም። ወይ ጉድ፣ ወይ ጉድ፣ ኣብ ዝለኻ ጽዋዕ ዓጀብ ዘረባ። ኣየ ሰብ ስራሕ ሰብ መኸተ፣ ገስገስቲ ሃገራውያን ሰብ ሓኾተ፣ ንኺድ ጥራይ ኣየናትኩም ውራይ፣ ተኸልቲ ዳስ ሓውያ በዓል ዛህላይ ማህላይ። እንቃዓ ሰርሑ ገበተ ንገበተ፣ እፋይ እኳ ዘይትብሉ በርሀ ጸልመተ፣ ሃባርም ህግደፋውያን ጸዋዕቲ ተካል እዋን። እቲ ትሕቲ ህልዋት ልዕሊ ዝሞተ፣ ሰኣን እንኮ ኩላሶ ልሳኑ ዝተለኽተ፣ ኣብ ጽጉብ መኣዲ ከይቀርብ ዝተዓግተኸ። ረሲዕኩሞ? ምንባር ዝቐበጸ፣ ተስፋ ዝሃደሞ፣ ከርስኹም ክኽድም ሃሙ ዝጠለሞ፣ ብመቑሕ ደቁ ዝበለየ ህዝቢ፣ ዕድሉ ክረግም ንሞቱ ክትንቢ፣ ዝውዕል ዘሎ፣ ዝውዕል ዘሎ፣ ኣቤት የቕልሎ፣ ኣቤት የቕልሎ። መኻን ልሳንኩም እንቃዕ እንቃዕ ትልፍልፍ፣ ቅድሚ እግሪ ከይሰጎመት ትዕንቀፍ፣ ካብትን ሓጋ ዘይትድሕን፣ ነየናይ ሰማያ ክትድግፍ፣ ግብዝቲ ዳእላኹም ላህጃ ቃናኣ ኮላኽ። ዘይክንሽብቲ መልሓስ ኣብ ክንዲ ትስተር፣ ሕንትኽታኽ ዝሩግ ምግባራ ክንዲ ትኽውል፣ ለሓሲት ትፈኣ ጻዕዳ ሓሶት ትጎስዕ፣ የምሕረላ ዶ ክትማጻደቕ፣ ሓቂ ኸተቕንዕ? ኣበይ ከተቕንዕ? ተካልኩም ዝጸገበት ቴሌቪዥንኩም ጋርማ፣ ስስዐ ተንኮል ቅንእኹም ተደርሚማ፣ ቅብኣ ቅዱስ ቀባኢት ትመስል፣ ገርናው ሓደ ደርፋ፣ ንስለ መንያ ትምህለል፣ ሃተውተው ትብል። ቅብኣ ቅዱስ ቀባኢት ትመስል፣ ገርናው ሓደ ደርፋ፣ ንስለ መንያ ትምህለል፣ ሃተውተው ትብል። ጠንቂ ሕሰም ጻዕረ ሞት ትወልድ፣ ጫሌዳ እከይ ዓንኬላት ተዋድድ፣ ብርኹስ መንፈስ ውሽጣ ዝንብድበድ፣ መጋበርያ ሃሱሳን ንመንያ ክትእብድ፣ ስለ ሃገር ትሰግድ፣ ኣምሰሉ ልሳንኩም ብደምና ትነግድ፣ ንዝፈልጣስ ማዕሙቕ ሲኦል እያ ተውርድ በሉ። መንሽሮ ሃገር ሓንከርቲ ስቓይ፣ ሰብ ተጓር ሓንጎል ንኺድ ጥራይ፣ ናበይ ኮን ኢኹም ናበይ? ህግደፋውያን፣ ህግደፋውያን ጸዋዕቲ ተካል እዋን። መሶብ ኣደይ ተኾነ ሃንዛ ሓሪምዎ፣ መሶብ ኣደይ ተኾነ ሃንዛ ሓሪምዎ፣ ቋሬጣ እኳ ነጋዶ ንብሩ ስኢንዎ። ለጋስ ጊባቦና ዝሃደማ ጎጎ፣ ጣይታ ከይተቐምስ እኳ ባዲማ መጎጎ። ዓገብ! ቅርጫት ገዛኣ መኣድና ስቡሕ፣ ቅርጫት ገዛና መኣድኣ ስቡሕ፣ ከብዲ ምላሽ ኣዲራ ተምስሕ፣ ሽሻያ ዝግኒ ትጥምሑ ጮማ፣ ሎሚ ዝባን ቆፎ ተጋዲማ፣ ህግደፍ ዘበንኩም ምስ ሓሰማ፣ እምበር ጠቓር ክትቁሕም ዶ ርዒማ ኢልኩማ። ኣበይ ክትርዕም? ኣበይ ደኣ ክትርዕም ኢልኩማ። ብስራሕ ትምክቱ፣ ብስራሕ ንምክት ንግስግስ፣ ብስራሕ ንምክት ንግስግስ፣ ሰይ፣ ብስራሕ ንምክት ንግስግስ፣ ሃየ ንኺድ ጥራይ እንዳባ መፍለስ። ኣይትተንክፍለይ ኣርዑተይ ነዊተይ፣ ይመጽእ ኣለኹ ኣደይ ወላዲተይ። ቀደም ዝተባህለ ንሎሚ ዘርከበ ገርሁ ገደናና ሓራሲ እዩ ክጽበ። ዒባ በዓል ጎባይ ድኹዒ ዝለመደ ኣድሃ ደንበና ብሕሉፍ ዶ ምተኣበደ። ዒባ በዓል ጎባይ ድኹዒ ዝለመደ ኣድሃ ደንበና ብሕሉፍ ዶ ምተኣበደ። ሕጂ ነዚ ዲኹም ክትምክቱ ጋሕጋሕ ትግስግሱ፣ ነዚ ዲኹም ትምክቱ ጋሕጋሕ ትግስግሱ፣ ሰብ ህጓብ ሰዊት ክርዳድ ትኽልሱ። ነዚ ክትግዕታ ትርህጻ ኮይኑ ባዕድልና፣ ስራሕ ደኸ ኢልኩሞ ንጥፍኣት ዕርበትና። ኣብዝለኻ ጨለ፣ ኣብዝለኻ ጨለ፣ ኩናት ዘይወዓለ፣ መልሓስ ተጨደረ፣ ሩሕ ዘይብሉ ወረ። ጸረብቲ ዘረባ ዋናታት ሰብ መልሓስ፣ ዓያዮ ብስራሕ ንምክት ንግስግስ። ሰይ፣ ኣብ ግራት ዓዃይ ምዝንባይ መኸተ፣ ምህርቲ ካብ ዓውዲ ብሪኦ ዘመተ፣ ህግደፋውያን ጸዋዕቲ ተካል እዋን። ሓቂ መስሎ ውዕለትኩም ዘይርኢ፣ እወ ሓቂ መስሎ ውዕለትኩም ዘይርኢ፣ ቆፋፉ ዓደ ባሕር ቢትዎ ዘርኢ፣ ዘበን ኣካሒዳ ዓደምቲ ቅልውላው፣ ሃዋርያ ድኽነት ብኾፍካ ምጥቃው፣ ግርም እባ፣ ግርም እባ። ብስራሕ ትምክቱ ትግስግሱ፣ ገሳጊሳ፣ ገሳጊሳ፣ ሃገራ ውልዶ ተኽላ ተመልዒሳ፣ ኣብ ዘላታ ተወሰኸታ፣ ኮንኩማ ቃንዛ፣ ቁስሊ ትማሊ መሊሳ ረዚዛ፣ እንተ ትሰርሑ ደኣ ተናዚዛ። ቃንዛ ከም ዋዛ ንቡር ኮይንዋ፣ እንተ ትጥብርዋ ደኣ እንታይ ኣእወያ ሃገረይ። ኣየ ኸየይ ትብል ኣብ ሻይ ጽርሃ፣ መናቐጽ ወረ እዝና ምስ ኣስብሓ። ሰብ ራእይ፣ ሰብ ራእይ ብስራሕ ትምክቱ ትግስግሱ፣ መለሳ ናጽነት ብጊናልነት ተኻሒሱ፣ መስዋእቲ ፍረ ገንሸል ሃገር ዝደኮነ፣ ኣብ ሓርነቱ ዘጽልል ሰቡ ደኣ ምሰኣነ ሕጂ ኣይረድ። በዓል ንኺድ ጥራይ ሓመድ ድበ ሰላም፣ ቅሳነት ኣልቦ ዝዕድምቲ ናትኩም ዓለም፣ ህላወ ዕምርኹም ብኹራት ዝተጸምደ፣ ዕሉል ወራር ስደት ግብርኹም ዘግሃደ፣ እስከ ታይ ምበለ ንቋሕ ሰም ተዝምስክር፣ ድጋምኩም እንደንበርበረ ክፍኣተ መጋብር። ሌላይባ፣ ሌላይባ ቆነንቲ ስራሕ ንምክት ንግስግስ። ሄይ፣ ግልብባ ንምክት ንግስግስ። ሕምብጢ ዘመን ማይ ንዓቐብ ትፈስስ። ብሕቋ ሓቢኣ ዘውረደት ዕዳጋ፣ ወላድ ምኻና ደኽ ወርዳ ሓደጋ፣ ማሕበስኩም ዝፈረዳ ብሕቋ ተሓዲጋ፣ እስከ ትተሓተት፣ እስከ ትተሓተት፣ ኣየ ሰብ ማእቶት። ወላድ ምኻና ኣደ ኮርዳ ሓደጋ፣ ብሕቋ ሓቢኣ ዘውረደት ዕዳጋ፣ ማሕቡስኩም ዝፈረዳ ብሕቋ ተሓዲጋ፣ እስከ ትተሓተት፣ እስከ ትተሓተት፣ ኣየ ሰብ ማእቶት። ብስራሕ ትምክቱ ትግስግሱ ሰብ ሕድሪ፣ ጻንታ ሃገር ሒዝካ ሰብ ዘይብሉ ወፍሪ። በዓል ዕቡይ ምቡይ ሰብ ገበታ ጃህራ፣ ደሰቕቲ ዳንኬራ ሓሶትኩም መከራ። ኣየ ንኺድ ጥራይ ሃገር ተዃሒላ፣ ብበዓል ሽላ ሃንጀማ ሲንጋፖር መሲላ፣ መብጽዓ ጀጋኑ ውዕሎኦም ዘይደበሳ፣ ምዕይ ነይበለት ሃገርሲ እንሆ ተረሚሳ። ኣየ ህግደፋውያን ጸዋዕቲ ተካል እዋን፣ ንሕና፣ እወ ንሕና፣ ጥዑም ከም ዘይናትና ንዕረት ሓሪና ሞት ዝዕጫና። ኤርትራውያን፣ ኤርትራውያን፣ ኣይ ናይቲ ናትና ዘመን ግዜኦም ዝተሰርቀ ግዳያት ደይኮና። ንጥምቀት መከራ ተጸፊዩ ከም ዝተወልደ፣ ቃንዛ ጥራይ ፈሪ ህላወ ናትና ግደ፣ ኣብ በይንና ተፈሪድና ምረት ክንዕደ፣ ሕሩያት መርገም ኣይዳኒና ክንፍደ። ኣፍላሕ ሰም መርሖና ዘሳደደ፣ ንኹሉ ረኻኺብሉ በኹሪ ሕሳስ ልደ፣ ፍሩድ እዋን ጥፍኣትና ዘናዲ፣ ከርተትና ክንክድም ቅቡጽ መንገዲ ኸነናዲ። ንኣደዳ ምድረ በዳ፣ መፍቶ ባሕሪ ድራር ንዓሳ፣ ንፈተነና ኮይኑ ዕምርና ንኣበሳ፣ መሬት ስናይ ኪድኮኖ ናትና ሬሳ። ንፈተነና ኮይኑ ዕምርና ንኣበሳ፣ መሬት ሲናይ ክድኮኖ ናትና ሬሳ። ባሕሪ ማልታ ክውሕጦ መንነትና፣ እወ ባሕሪ ማልታ ክውሕጦ መንነትና፣ እንተሳገምና እስራኤል ዓለም ክትሕባኣና። ፋሕ ጭንግራሕ ከም ደቂ ዛግራ፣ ብትንትን ኢልና ህድሞ ሓንቲ ስድራ፣ ስደት ተኪእዎ ምዉቕ ቤትና፣ ክለና ኣብ ዓዲ መፈጠር መኒና። ህግደፋውያን፣ ህግደፋውያን፣ እንተትሰርሑ ደኣ እንታይ የህደመና? እንዳ ንኺድ ጥራይ፣ እንዳ ንኺድ ጥራይ፣ ናበይ ኢኹም ናበይ፣ ሓንኳል ስነ ሓሳብ ፍልስፍናኹም ግናይ። ሸንሸንቲ ሰውራ ተበለጽቲ ነጋዶ፣ ሓራጦ ናጽነት ብይንኩም ቃል ኣዋዶ፣ መንገዲ ሓርነት ስርሕኹም ዘኽደዶ፣ ቆመርቲ ህይወት ሸጥ ተኣግዶ። ሸቃጦ ርስቲ ጎዘይቲ ሃገር፣ ሸቃጦ ርስቲ ጎዘይቲ ሃገር፣ ቀንጠጥቲ ክብሪ ኣበርኩም ዝንጊር፣ ወደባት ይሃድም ንጥፍኣቱ ዕዘር፣ ብንዋይ ትዋገዩ ብኻዕበት ብኸፈር። ሃገር ተኺላ ጽላል ቀባሮ፣ ብዋይዋይታና ትስስኑ መዳል ሓቕ ትኸታሮ፣ ክፉእ ንመዓልቲ መዓት ይዕቆር ከም ዝበሃል፣ መዋእሉ ዝረገሞ እዩ ኣብ ዘበንኩም ዝፍጠር። ካብ ሓዲዳ ዘሊላ ክትገብእ ትደናደን፣ ደፋር ባቡርኩም ወደባት ዝሃድን። ዓለም መመንገዳ ኣለዋ ህግደፋውያን፣ ስለ ዝበረርካ ጥራይ ኩልኹም ፊ ይኮነን። ንኹሉ እኮ፣ ንኹሉ እኮ ዘዘመን ኣለዎ፣ ውጹዕ ክነግስ እዩ ምስ ኣሕለፈ ድልዎ። መዓልትኹም ተጸበዩ ህግደፋውያን፣ ደቀባት ሰብ ሕድሪ፣ ምሩጻን ሕሩያን፣ ተሸከምቲ ለበዋ፣ ብዝኸድና ኣይተረፍናን፣ ሰብ ድርብ ራእይ ናትና እዩ ዝእዋን። ሰብ ድርብ ቅናት መሊስና ሰዊድና፣ ከምቲ ትምኒትኩም ኣይመትናን ኣለና፣ ዋናታት ሰብ መሬት ገና ክንነብር ኢና። መን ኢኹም ንስኹም ደቂ መን? መን ኢኹም ንስኹም ደቂ መን? መን ኢኸ ትጊላ ኣብ ትሽትሽኩም ዝህደን? ከም ቀደም ይመስለክን ውሕጅ ይወስደክን፣ ንሕና ንሞት ቀቢርና ክንቅይሮ ኢና ዘመን። እምበር ናትኩም ብስራሕ ንምክት ንግስግስ፣ ቀባሪ ህላወና ይመጥፊና ድግስ። ተፋሊጥና ኣለና፣ ተፋሊጥና ኣለና፣ ንሕና እውን ኣለና። ጉድጓድ ንፈሓርያ ይፍለጥዋ፣ ባዕልኹም ኢኹም ትኣትውዋ። በሉ ህግደፋውያን፣ በሉ ህግደፋውያን፣ ጸዋዕቲ ተካል እዋን። ኤርትራ ንኤርትራውያን እያ፣ ደቀባት እዮም ስሕንዎ ናይ ፍቕሪ መጋርያ። ደግም ነቒልና ናብ ዑናና ሰብ ሳቦያ፣ ሰበኸት ሳግም ሳዕሪ ብላዕ ቫይቭያ፣ ጸገንቲ ኣጉደና ንመጽእ ኣለና ሰብ ቅያ፣ ንመጽእ ኣለና ሰብ ቅያ፣ ንመጽእ ኣለና ሰብ ቅያ። የቐንየለይ። ስምዓኒ፣ ስምዓኒ እሞ ስምዓኒ፣ ስምዓኒ ኩሉ ትድሌትካ እንታይ ክምልስ እንታይ እሞ ክብሎ ከምኣ ኢሉና ኣሎ ከምኣ ኢላና ኣላ ኣብ እግሪ ስእልኻ ከምኣ ኢሉና ኣሎ ከምኣ ኢሉና ኣሎ ሓተካ ልባ ተመሊሱ ትምልስ ይመስሎ ትምለስ ይመስሎ። ኣብለናልካ ኣይተሃሎ ከምዛ ንዕፍ ወንጭፍ ክንተሓላሎ ሰራቒ ኣትዩ ገዛና ከም ድላዩ ዘምት ኣሎ ከም ድላዩ ገብር ኣሎ። ኣብለናልካ ኣይተሃሎ ከምዛ ንዑፍ ብወንጭፍ ክንተሓላሎ ሰራቒ ኣትዩ ናብ ቤትና ከም ድላዩ ዘምት ኣሎ ድላዩ ባ ገብር ኣሎ። ከምኡ ክብለካ እንከለኹ ዝበሃል ስለ ዘየሎ ከይመስለካ እሞ ጋድኣ ሓቅታት ስፋ ናብ ኩሉ ኩሉ ብሓደ ሰሚሩ ይኣክል እባ ብል ኣሎ ጉዕዞ ናብ ሓቂ ሰሚሩ ሓደ ኮይንና ናብል ኣሎ እምበር ንሱሞ ተፋታው ኣብኡ ክምኽሎ ኣብኡ ክሕባእ ኣብኡ ኣኸሎ እቲ ዝገበሮ ኩሉ እንከይኣኸሎ ገና ክደግም እስቲ ሸባሸብ ኣሎ። ኣብኡ ለናልካ ኣይተሃሎ ከምዛ ንዑፍ ወንጭፍ ክንተሓላሎ ዓጋቲ ገትዩ ገዛና ከም ድላዩ ዘምት ኣሎ ከም ድላዩ። ገብር ኣሎ፣ ከም ድላዩ ዕንድር ኣሎ፣ ከም ድላዩ ዕምፅ ኣሎ፣ ከም ድላዩ ፈርድ ኣሎ፣ ከም ድላዩ ሕርጅ ኣሎ፣ ከም ድላዩ ኣስር ኣሎ፣ ከም ድላዩ ክርድን ኣሎ። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።